ዓወት ብወዝቢ ዝመጽእ ኣይኮነን። ኣዝዩ ዕዉት ዝኾነ ህይወት ምንባር ብዕድል ዝመጽእ ኣይኮነን። ካብ ሰማይ ክወድቀና ኣይክእልን እዩ። እቲ ጽቡቕ ዜና ናብ ዓወት ዝመርሓናን ዝወስደናን መሰረታዊ መትከላት ምህላዉ እዩ። እንተ ደኣ ዕዉታት ሰባት ዝገብርዎ መትከላት ናይ ዓወት ብምሉእ ሓይልኻ ትገብር ኣለኻ፣ ኣዝዩ ዕዉትን ሕጉስን ህይወት ክትመርሕ ኢኻ። በዘን ዝስዕባ 20 መትከላት እንተ ደኣ ትነብር ኣለኻ፣ ኣዝዩ ዕዉት ዝኾነ ህይወት ከም እትነብር ርጉጽ እዩ። ቁጽሪ 1፣ ኣብ ህይወት ሓደ ነገር ብምሉእ ሓይልኻ ክትሰርሓሉ ድልየት እንተለካ፣ ዘይትረኽቦን ዘይህልወካን ነገር ኣይክህሉን እዩ። ነቲ ኣብ ህይወትካ ክትበጽሖ እትደሊ ዓወት፣ ብዘይካ እቲ ኣብ ኣእምሮኻ ባዕልኻ እተቐምጦ ገደብ፣ ክኽልክለካ ዝኽእል ዝኾነ ይኹን ብቑዕ ምኽንያት የሎን። ዝኾነ ይኹን ሰብ ካብቲ ኣብ ህይወትካ ክህልወካ እትደልዮ ወይ ድማ ክትኮኖ ዝወሰንካዮ ክኽልክለካ ኣይክእልን እዩ። ዝኾነ ይኹን ዕላማ ዘይብሉ ሰብ ካብ ዕላማኻ ከሰናኽለካ ኣይተፍቅድ። ቁጽሪ 2፣ ንህይወትካ ክትቆጻጸራ ንህይወትካ ሓላፍነት ውሰደላ። ኣብ ህይወት ኣበየናይ ደረጃ ኣለኻ ብዘየገድስ ሓላፍነት ውሰድን ነቲ ናብቲ ክትበጽሖ እትደሊ ደረጃ ዘጓንፈካ ብድሆታትን ተቐበሎ። ዕዉታት ሰባት ናብቲ ንሶም ክገብርዎ ዝኽእሉ እዮም ዘተኩሩ ደኣ እምበር ምኽንያት ኣየብዝሑን ወይ ድማ ንኻልኦት ኣይውንጅሉን እዮም። እቶም ኣብ ዓለምና ዘለዉ ዕዉታት ሰባት ካብ ሽግርን መከራን ዝሃደሙ ኣይኮኑን። ነፍሲ ወከፍ ሰብ ኣብ ህይወት ናቱ ሽግርን መከራን ጼሩ እዩ ዝኸይድ። ገሊኦም ነቲ ጾሮም ምኽንያት ብዘይ ምብዛሕን ብጻዕርን ንቕድሚት ብምድፋእ ንድሕሪት ይገድፍዎ። ነቲ ጾር ምኽንያት ብምብዛሕ እንተ ደኣ ሒዝካዮ፣ ናብቲ ዕቑር ክእለትካ ንኸይትበጽሕ የሰናኽሉኻን ንድሕሪት ይመልሱኻን። ግደፎ። ኣበየናይ ኣለኻ ሕጂ ተቐበሎን ኣበይ ክትበጽሕ ከም እትደልን ወስን። ቁጽሪ 3፣ ኩሉ ግዜ ኣብ ህይወትካ እተመስግነሉ ነገር ኣለካ። ኣመስገንቲ ዝኾኑ ሰባት ኩሉ ግዜ ዕዉታት እዮም። ወላ እኳ ተደጋጋሚ እትሰምዖ ነገር እንተኾነ፣ ክሳብ ዝስቆረካ ምድግጋሙ ኣድላዪ እዩ። በቲ ኩሉ ዘለካ ተመስገን እንተ ደኣ ኾይንካ፣ ህይወትካ ብልጽቲ እያ። ኣርባዕተ ነጥቢ። ነቲ ዘለካ እተመስግነሉ ነገር ነፍሲ ወከፍ ንግሆ ተንሲእካ እንተ ደኣ ተስተንትኖን ትጽሕፎን ኮይንካ፣ ህይወትካ ክትልወጥ እያ። እዚ ድማ ኩሉ ግዜ ብተደጋጋሚ እንተ ደኣ ጌርካዮ፣ ናብ ዝበለጸ ኩነተ ኣእምሮ ክመርሓካ እዩ። ዝበለጸ ኩነተ ኣእምሮ ናብ ዝበለጸ ዝምድና፣ ዝበለጸ የእምሮ፣ ከምኡ እውን ናብ ዝበለጸ ውጽኢት ይመርሓካ። ብዙሕ ግዜ ተመስግነሉን እትዓግበሉን ነገራት ክትሰርሕ ኢኻ። ቁጽሪ 4፣ ናትካ መንገዲ ተኸተል። ዓለምና ብዝተፈላለየ ርእይቶታት ዝመልአት እያ። ኣበየናይ ደረጃ ናይ ህይወት ክትህሉ ከም ዘለካ እዞም ርእይቶታት ክጸልዉኻ የብሎምን። እቲ ክትነብሮ ደሊኻ ዘለኻ ህይወት እንተ ደኣ ዘይትነብሮ ኣለኻ፣ ንስኻ ናይ ብሓቂ ዕዉት ሰብ ኣይኮንካን። ነዛ ዓለም ክትመስል ዘይምስልኻ ኣይትሓዝ። ኣብ መትከልካ ደው በል፣ ተባዕ ኩን፣ ከምኡ እውን ናብቲ እትደልዮ ኣንፈት ተጓዓዝ። ነብስኻ ምሰል፣ ዓወትካ ድማ ክትረኽቦ ኢኻ። ቁጽሪ 5፣ ንነብስኻ ምምሃርን ምስራሕን ኣይተቋርጽ። መፍትሕ ናይ ዕዉት ህይወት ዕብየት ኮይኑ፣ እዚ ድማ ካብ ነፍሲ ዕብየት እዩ ዝመጽእ። እቲ ካብዚ ዕብየት ዝመጽእ ሓበን፣ እቲ ካብዚ ሓበን ዝመጽእ ውሽጣዊ ሓጎስ፣ ንነብስኻ ባዕልኻ ብምዕባይ የረጋግጸልካ። እዚ ድማ ንዓኻን ነቶም ኣብ ዙርያኻ ዘለዉን ኣነቓቓሒ ኣብነት እዩ። ነእምሮኻ መዓልታዊ ሓይሊ ኣስንቆ። መመሊስካ ምዕባይ፣ መመሊስካ ምፍላጥ ማለት እዩ። መመሊስካ ምምሃር ድማ መመሊስካ ካዕበት ምውሳኽ እዩ። ስለዚ ካብ ምዕባይ ኣይተቋርጽ። ቁጽሪ 6፣ ብቕንዕና ንበር። ብቕንዕና ትነብር እንተ ደኣ ኣለኻ ዘፍርሓካ ነገር የለን፣ ምኽንያቱ ዝሓባእካዮ ነገር ስለ ዘየለ። ብቕንዕና ምንባር ዝኾነ ዝስምዓካ ነብሰ ወቐሳ የለን፣ ምኽንያቱ እቲ ቅኑዕ ነገር ትገብር ስለ ዘለኻ። ቅኑዕ ህይወት ምምራሕ ማለት ሓቀኛ ህይወት ምምራሕ ማለት እዩ። ወላ እኳ ዝዕዘበካ እንተዘየለ፣ ኩሉ ግዜ ነቲ ቅኑዕ ኢኻ እትሰርሕ። እዚ ግን ሞሳ ትረኽበሉ ስለ ዘይኮነ፣ እንታይ ደኣ ሞሳኻ እቲ ሓቂ ዝመልኦን ቅንዕና ዘለዎን ህይወትን እዩ። ቁጽሪ 7፣ ኩለንትናኻ ወፊ። ነቶም ውሑድ ዝጽዕሩ ኣብ ህይወት ዓቢ ዓወት ኣይመጾምን እዩ። ክትዕወት እንተ ደኣ ኴንካ፣ ብምሉእ ሓይልኻ ጽዓር። ነቲ ናይ መወዳእታ እትረኽቦ ውጽኢት ብምቁማት፣ ነቲ ኣብቲ መንገዲ ዓወት ዘሎ ብድሆታት ናተይ ኢልካ ሕዞን ፍተዎን። ነቲ ክትሰርሖ ዘለኻ ድማ ኣፍቅሮ። ቁጽሪ 8፣ ኣድህቦኻ ብምቕያር ነቲ ዝስምዓካ ግዝያዊ ስምዒት ኣብ ዝኾነ ይኹን ግዜ ክትልውጦ ትኽእል ኢኻ። ዝኾነ ይኹን ስምዒት፣ ወላ እውን እቲ ዝኸፍአ ስምዒት፣ ኣድህቦና ከመይ ጌርና ከም ንቕይሮን ብምልማድ ከነምጽኦ ንኽእል ኢና። ህይወትካ እንተ ደኣ ዘይተስተማቕራ ኣለኻ፣ እቲ ናብዚ ስምዒት ኣብጺሑካ ዘሎ ነገር ብምልላይ ኣእምሮኻ ናብቲ ህይወትካ እተስተማቕረሉ መንገዲ ከተኩር ኣለማምዶ። ቁጽሪ 9፣ ናብ ገንዘብ ዘይኮነስ ናብ ዕላማኻ ኣተኩር። ዝኾነ እትገብሮ ነገር ንዕላማ ገንዘብ ኢልካ ኣይትግበሮ። እተፍቅሮን ቅኑዕ እዩ ኢልካ ዝኣመንካሉ ነገር ግበር። ሰባት ብምሕጋዝካ ረብሓ ኣይትጸበ። ዕላማኻ ሰባት ብርህራሀን ሰብኣውነትን ምሕጋዝ ደኣ ይኹን እምበር ክፍሊት ወይ ጻማ ክትረኽበሉ ኢልካ ኣይትግበሮ። ዕላማኻ ህደን፣ ገንዘብ ድማ ባዕሉ ክስዕበካ እዩ። ቁጽሪ 10፣ ውድቀት ዝበሃል ነገር የለን። ውድቀትሲ ካብ ጌጋኻ ዘይምምሃር እዩ። ኩልና ኣብ ህይወት ብገለ ነገር ንወድቕ ኢና፣ ዝያዳ ድማ ዕዉታት ሰባት ይወድቁ። እቲ ሓቀኛ ውድቀት ግና ካብቲ ውድቀትካ ከይተማሃርካ ተስፋ ምስ ትቖርጽ እዩ። ውድቀት ናይዚ ትሰርሖ ዘለኻ ታሪኽ መወዳእታ ኣይኮነን። ኣበየናይ ክፋል ከተመሓይሽ ከም ዘለካ ዝሕብር ጥራይ እዩ። ስለዚ ካብ ጌጋኻ ተማሂርካ ንቕድሚት ሰጉም። ቁጽሪ 11፣ እቲ ናይ መወዳእታ እትረኽቦ ዓወት መስዋእቲ ዝግብኦ ምዃኑ ክበርሃልካ ኣለዎ። ዕዉታት ሰባት ነቲ ናይ መወዳእታ ውጽኢት ብምቁማት ብምሉእ ሓይሎም መስዋእቲ ይኸፍሉ። በቲ ዝገብርዎ መስዋእቲ ድማ ኣዝዮም ሕጉሳት እዮም፣ ምኽንያቱ ነቲ ዝጽበዮም ዘሎ ዓወት ስለ ዝፈልጥዎ። ስለዚ መስዋእቲ ንዕላማኻ ሕጂ ክፈል። ቁጽሪ 12፣ ትዕግስቲ ሓይሊ እዩ። እዚ ማለት ግና ኢድካ ኣጣሚርካ ኮፍ በል ማለት ኣይኮነን። ዓወት ባዕሉ ክመጸካ ኣይትጸበዮ። ዕየ፣ ጸዓር፣ ጉየ። እቲ ክትበጽሖ ዝደለኻ ዕላማ ኣብ ግዜኡ ዘይክትረኽቦ ትኽእል ኢኻ። ኣብዚ እዩ ድማ ትዕግስቲ ምግባር ዘድልየካ። ክትረኽቦ ምዃንካ እመን፣ ጉዕዞኻ እውን ቀጽል። ተስፋ ኣይትቑረጽ። እንተ ደኣ ተስፋ ቆሪጽካን ትዕግስቲ ስኢንካን ዕላማኻ ብፍጹም ኣይክትበጽሖን ኢኻ። ቁጽሪ 13፣ ንህይወትና ኣዝዩ ጠቓሚ ዝኾነ ነገር ብቐሊል ኣይርከብን እዩ። ሓደ ነገር ብሓቂ እንተ ደሊኻዮ፣ ንዕኡ ዝግብኦ ስራሕ ክትሰርሕ፣ ንዕኡ ዘድሊ ቃልሲ፣ ኮታ ኩሉ ዘድሊ ነገር ክትገብር ድሉው ኩን። ቁጽሪ 14፣ ዝኾነ ይኹን ኣብ ሕሉፍ ህይወትና ዘጋጠመና ኣዝዩ ብሉጽ ዝኾነ መጻኢ ህይወት ካብ ምህናጽ ኣይክልክለናን እዩ። ዝሓለፈ ይሕለፍ፣ ግደፎ፣ ኣይትመልሶን ኢኻ። ኣብ ሕጂ ኣተኩር። ዝበለጸ መጻኢ ክህልወካ ሕጂ እንታይ ትገብር ኣለኻ? ቁጽሪ 15፣ ዕዉት ንኽትከውን ግዜ ኣይሓለፈካን። ንገዛእ ርእስኻ ከተገርማ፣ ከተደንቓ ግዜ ኣይሓለፈካን። ንዝኾነ ይኹን ሰብ፣ ዋላ እውን ንገዛእ ርእስኻ ዘደንጹ ዓወት ክትረክብ ትኽእል ኢኻ። ተበገስ፣ ክትረኽቦ ድማ ኢኻ። ቁጽሪ 16፣ በቲ ዝረኸብካዮ ዓወት ኩሉ ይሕጎስ እዩ ማለት ኣይኮነን። እቲ ዝረኸብካዮ ዓወት ኩሉ ሰብ የስተማቕሮ እዩ ማለት ኣይኮነን። ገሊኦም ድሮ ኣብቲ ጉዕዞ ናይ ዓወት ከለኻ ብቕንኢ ዝኣክል ከሰናኽሉኻ፣ ተስፋ ከቑርጹኻን ክፍትኑ እዮም። እዚ ግን ካብቲ ትሓስቦ ዘለኻ ዓወት ከጎናድበካ የብሉን። እቶም ብሓቂ ኣብ ግዜ ሽግርካን ኣብቲ ንዓወት ኢልካ እትገብሮ ጉዕዞን ኣብ ጎንኻ ደው ዝብሉ ሰባት፣ እቶም ናይ ብሓቂ ኣብ ህይወትካ ዘድልዩኻ እዮም። ንቑሩብ ግዜ በይንኻ ምጉዓዝ ዘድልየካ እንተኾይኑ ከምኡ ግበር። ጥራይ እቲ ዘዐውተካ መሪጽካ ኣብኡ ጽናዕ። ቁጽሪ 17፣ ልምዲ ወይ ክሃንጸካ ወይ ድማ ከዕንወካ እዩ። እስከ ኣብ ህይወትካ ብዛዕባ ነፍሲ ወከፍ ክፋል ሕሰብ። ጥዕና፣ ቁጠባ፣ ሓጎስ፣ ከምኡ እውን ካልእ። ዝኾነ ንህይወትካ ንድሕሪት ጎሲስዋ ዘሎ ሕማቕ ልምዲ ኣጥሪኻ ኣለኻ ዶ? እንተ ደኣ ከምዚኦም ዓይነት ልምድታት ኣጥሪኻ ኣለኻ፣ ነዚኦም ሕጂ ኣጥፊእካ ናብ ዓወትካን ዕላማኻን ዘብጽሑካ ሓደስቲ ባህርያት ኣማዕብል። ባህርያት ብቐሊል ትርጉም ተረዲእካ፣ ቀጻሊ ብምስራሕን ብምትግባርን ከነማዕብሎ ንኽእል ኢና። ንህይወተይ ይጠቕሙኒ እዮም ኢልካ ክሳብ ባህርያት ዝኾኑ ብመደብ ስርሓሎም። ቁጽሪ 18፣ ፍርሒ ባዕልኻ ትቖርጾ እዩ። ፍርሒ ኣብ የእምሮኻ ትፈጥሮ እምበር ኣብ ግብሪ የለን። ካብ የእምሮኻ ወጻኢ ህይወት የብሉን። ነዚ ተረዲእካ ኣብ ዕላማኻ ንድሕሪት ክመልሰካ ዝኾነ ይኹን ምኽንያት ክህሉ የብሉን። ከይትወድቕ፣ ከይትሓፍር፣ ሰባት ከምዚ ከይብሉኻ ዝብል ፍርሂ ኣወጊድካ ብዘይ ፍርሂ ንቕድሚት ናብ ዕላማኻ ብምሉእ ሓይልኻ መርሽ። ቁጽሪ 19፣ ኣንፈትካ ከይፈለጥካ ምጉዓዝ ናብ ጌጋ ቦታ ከብጽሓካ እዩ። ናበይ ትኸይድ ከም ዘለኻ ዘይትፈልጥ እንተ ደኣ ኮይንካ፣ ኣብ ዘይተጸበኻዮ ቦታ ክትዓልብ ኢኻ። ዕዉታት ሰባት ናበይ ይኸዱ ከም ዘለዉ ይፈልጡ እዮም። ንጹር ዕላማ ኣለዎም። ዓብይን ትርጉምን ዘለዎ ዕላማታት ብምሕንጻጽ ክረኽብዎም ኢሎም ይጋደሉ። ኣንፈትካ ፈሊጥካ ትጓዓዝ ኣለኻ ዶ? ቁጽሪ 20፣ ብግብሪ ትሰርሕ እንተዘየለኻ፣ ኣባኻ እምነት ዝገብር ሰብ የለን። ሰባት ክድግፉኻ እንተደሊኻ፣ ብኣብነት ኣሰኒኻ ኣርእዮም። ሰባት ኣባኻ እምነት ከሕድሩ፣ መጀመርታ ኣብ ነብስኻ እምነት የሕድር። ንቕድሚት ንምምዕባል እምነት የሕድር። ዕብየት ናብ እምነት የምርሕ። የእምሮኻ ብፍልጠት፣ ሞያ፣ ትምህርቲ፣ ሓይሊ ዘስንቑ ቃላት ኩሉ ግዜ መግቦ። ነዚ ድማ ብቐጻሊ እንተ ደኣ ሰሪሕካሉ፣ እምነት ኣብ ነብስኻ ክዓቢ እዩ እሞ ዓወትካ ድማ ናይ ግድን እዩ።